ሰመረ። ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ትዕዝብትታት ስፖርት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ሲኔማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲኔማ ሰመረ። ፕሮፌሽናል ተቓዳማይ ቢንያም ግርማይ ከምቲ ኣብ ናይ ትማሊ ትሕዝቶና ዘቕረብናዮ ድሕሪ ኣብ 10ይ መድረኽ ጂሮ ዲ ኢታልያ ዘጋጠሞ ማህረምቲ ዝመጽእ 23 ሓምለ ምስ ጋንቱ ብምዃን ንፈለማ ግዜ ኣብ ቤልጁም ኣብ ዝካየድ ቱር ኣትያስ ዲ ዋሎነ ክሳተፍ እዩ። ካብዚ ብተወሳኺ ቢንያም ድሕሪ ቱር ኣትያስ ዲ ዋሎነ ኣብ ቱር ዲ ፖላንድ፣ ቱር ዲ ሊሞዚን፣ በርታገን ክላሲክ፣ ግራንድ ፕሪክስ ኩቤካን ግራንድ ፕሪክስ ሞንትሪያልን ዝኣመሰሉ ካብ ሓደ መዓልቲ ክሳብ ሸውዓተ መድረኻት ዕምሪ ዘለዎም ውድድራት ክሳተፍ እዩ። ንሕጂ እምበኣር ገለ ብዛዕባ እቶም ቢንያም ግርማይ ኣብ መጻኢ ኣብ ቅድሚኡ ዘለዉ ውድድራት ዝድህስስ ትሕዝቶ ከነቕርበልኩም ኢና። ደጊምና ንምክትታልኩም ብኽብሪ ንዕድም። ቀዳማይ ቱር ዲ ኤትያስ ዲ ዋለ። ቱር ዲ ኤትያስ ዲ ዋለ ካብ 23 ክሳብ 27 ሓምለ ኣብ ቤልጁም ንመበል 43 ግዜኡ ክካየድ እዩ። እዚ ውድድር ንሓሙሽተ መድረኻት ዝኸይድ ኮይኑ፣ ከም ትሬክ ሴጋፍሬዶ፣ ኮፊድስ፣ EF ኤዱኬሽን፣ ኢኒዮስ፣ እስራኤል ፕሪምየር፣ ሙቪስታር፣ ኩክስቴፕ፣ ቲም UAE ዝርከበን 22 ውሩያት ጋንታታት ዓለምና ክሳተፍኦ እየን። እዚ ኣብ ቤልጁም ካብ 23 ክሳብ 27 ሓምለ ዝካየድ ቱር ዲ ኣትያስ ዲ ዋሎነ 9620.4 ኪሎ ሜትር ዝሽፍን ሓሙሽተ መድረኻት ዘለዎ ሓያል ውድድር እዩ። ካብ ሎሎፕስ ናብ ቻፕል ለዝ ሃርማኖት ዝካየድ መዛዘሚ ሓሙሻይ መድረኽ እቲ ዝነውሐ መድረኽ ኮይኑ፣ 214.8 ኪሎ ሜትር ዝሽፍን ምዃኑ ተፈሊጡ ኣሎ። ካብቶም ኣብዚ ውድድር ዝሳተፉ ኣብ 22 ጋንታታት ዝተሓቖፉ 154 ተቐዳደምቲ ቢንያም ግርማይ ዝርከቦም 43 ተቐዳደምቲ ዕድሚኦም ትሕቲ 23 እዩ። በዚ መሰረት ድማ ቢንያም ግርማይ ንጋንቱ ብምምራሕ ኣብ ብጫ ማልያ ኣብ ምድብ ዓበይትን ምድብ ትሕቲ 23 ዓመትን እዩ ክወዳደር። ኣብ 2021 ንቱር ኢትያስ ዲ ዋሎነ ኣሜሪካዊ ሳይሞን ክኒስ ክዕወተሉ እንከሎ፣ ኣብ 2020 ድማ እቲ ኣብ ጂሮ ዲ ኢታልያ ብነጥቢ መወዳድርቲ ቢንያም ዝነበረን ብ245 ነጥቢ ተዓዋቲ ናይ ነጥቢ ማልያ ዝኾነን ፈረንሳዊ ኣርናው ዲማረ ተዓዊትሉ ምንባሩ ይፍለጥ። ቤልጂማዊ ቫን ኣቨርማርት ኣብ ዓመት 2011 ከምኡውን ኣብ ዓመት 2013 ነዚ ውድድር ክልተ ግዜ ብምዕዋት ክብረ ወሰን ሒዙ ዘሎ ተቐዳዳማይ እዩ። እዚ ተቐዳዳማይ ኣብዚ ውድድር ሓሙሽተ ግዜ ናይ መድረኽ ዓወት ብምዃን እውን ክብረ ወሰን ሒዙ ዘሎ ተቐዳዳማይ እዩ። ካብ ካልእ ክብረ ወሰናት እዚ ውድድር ምስ እንዕዘብ፣ ኣብ 2021 ኣብዚ ውድድር ዝተዓወተ ኣሜሪካዊ ሳይሞን ክኒስ ኣብቲ ግዜ ወዲ 20 ዓመትን 77 መዓልታትን ብምንባሩ ዝነኣሰ ነዚ ውድድር ዝተዓወተሉ ተቐዳዳማይ ተባሂሉ። ኣብ 2006 ዝተዓወተ ኢጣልያዊ ፋብሪዚዮ ጉዲ ኣብቲ ግዜ ወዲ 34 ዓመትን 106 መዓልታትን ብምንባሩ ዝዓበየ ነዚ ውድድር ዝተዓወተሉ ተቐዳዳማይ ዝብል ክብሪ ረኺቡ። ካልኣይ ቱር ዲ ፖላንድ። ቢንያም ግርማይ 30 ሓምለ ክሳብ 5 ነሓሰ ኣብ ዙር ፖላንድ ምስ ክለቡ ኢንተርማርሼ ዋንቲ ጎበርት ክሳተፍ ምዃኑ መርበብ ሓበሬታ ፕሮ ሳይክሊንግ ስታትስ ሓቢራ ኣላ። ዙር ፖላንድ ኣብ ታሪኹ ንመበል 79 ግዜኡ ዝካየድ ዘሎ ኮይኑ፣ ንሸውዓተ መድረኻት ዝቕጽል ውድድር እዩ። ቀዳማይ መድረኽ 30 ሓምለ ተቐዳደምቲ ናይ 202.6 ኪሎ ሜትር ርሕቀት ዘለዋ ውድድር ከካይዱ እዮም። 31 ሓምለ ኣብ ካልኣይ መድረኽ ናይ 205.6 ኪሎ ሜትር፣ 1 ነሓሰ ኣብ ሳልሳይ መድረኽ ናይ 238.3 ኪሎ ሜትር፣ 2 ነሓሰ ኣብ ራብዓይ መድረኽ ናይ 179.4 ኪሎ ሜትር፣ 3 ነሓሰ ኣብ ሓምሻይ መድረኽ ናይ 202 ኪሎ ሜትር ውድድር፣ 4 ነሓሰ ኣብ ሻድሻይ መድረኽ ናይ 15.4 ኪሎ ሜትር ናይ ውልቂ ናይ ግዜ ክሮኖሜተር፣ 5 ነሓሰ ኣብ ሻውዓይ መድረኽ ድማ 182.8 ኪሎ ሜትር ርሕቀት ዘለዎ ውድድር ከካይዱ እዮም። ኣብዚ ናይ ሸውዓተ መድረኻት ውድድር ከም AG2R ላ ሞንዲያል፣ ኣስታና፣ ባሕሬን፣ ቦራ፣ ኮፊድስ፣ EF ኤዱኬሽን፣ ግሩፓማ FDJ፣ ኢኒዮስ ግሪናይደርስ፣ ኢንተርማርሼ ዋንቲ ጎበርት፣ እስራኤል ፕሪምየር ቴክ፣ ጃምቦ ቪዝማ፣ ሎቶ ሰዳል፣ ሞቪስታር፣ ኩዊክ ስቴፕ፣ ኣልፋ ቪኒ፣ ቲም ባይክ ኤክስቼንጅ፣ ቲም DSM፣ ትሬክ ሴጋፍሬዶ፣ UAE ቲም ኢምሬትስ፣ ኣልፔሲን ካጃ ሩራል፣ ቲም ኖቮ ኖድሪክ፣ ኡኖ ኤክስ ፕሮ ሳይክሊንግን ሃገራዊት ጋንታ ቅድድም ብሽክለታ ሆላንድን ንህላውነተን ኣብዚ ውድድር ኣረጋጊጸን ዘለዋ ክለባት እየን። ኣብዚ ውድድር ድማ ከም ኢኳዶራዊ ሪቻርድ ካራፓዝ፣ ኮሎምቢያዊ ሰርጂዮ ሃይጉታ፣ ኤርትራዊ ቢንያም ግርማይ፣ ፈረንሳዊ ኣርናው ዲማረ፣ ስጳኛዊ ፔሎ ቢልባኦ፣ ኢጣልያዊ ዲያጎ ኦሉሲ፣ ቤልጂማዊ ቲም ዌለንስ፣ ጀርመናዊ ፓስካል ኤኮሆርን፣ ሆላንዳዊ ማይክ ቲዩኒሰን፣ ቤልጂማዊ ገርበን ቲዩንሰንን፣ ኢጣልያዊ ኣሌክሳንድሮ ዲማርኪ፣ ኢጣልያዊ ዴቪድ ፎርሙሎ፣ ፈረንሳዊ ሁጎ ፔጅ፣ ቤልጂማዊ ቶማስ ዲጌንትን ዝኣመሰሉ ዓበይቲ ተቓደምቲ ብክለባቶም ኣብዚ ውድድር ክሳተፉ ምዃኖም ዕላው ኮይኖም ዘለዉ ተቓደምቲ እዮም። ኣብ ቱር ዲ ፖላንድ ዝሳተፉ ተቓደምቲ ብድምር ኣብ ሸውዓቲኦም መድረኻት 1244.1 ኪሎ ሜተር እዮም ክሽፍኑ። ኣብ 1928 ፈላሚ ውድድር ኣሃሪሉ ዝፈለመ ቱር ዲ ፖላንድ ኣብ 1929 ኣብ 12 መድረኻት ዝሸፈኖ 2250 ኪሎ ሜተር ዛጊት እቲ ዝነውሐ ርሕቀት ናይዚ ውድድር ክኸውን እንከሎ፣ ኣብ 1947 ኣብ ኣርባዕተ መድረኻት ዝሸፈኖ ናይ 606 ኪሎ ሜተር ውድድር ድማ እቲ ዝሓጸረ ኮይኑ ኣብ ታሪኽ ሰፊሩ ኣሎ። ንመበል 79 ግዜኡ ዝካየድ ዘሎ ቱር ዲ ፖላንድ ኣብ ዝሓለፉ እዋናት ካብ ኣርባዕተ ክሳብ 13 መድረኻት ሰሪዑ ውድድራቱ ከካይድ ድሕሪ ምጽናሕ፣ ካብ 2006 ኣትሒዙ ግን ውድድሩ ናብ ሸውዓተ መድረኻት ደሪቱ ውድድራቱ ኣብ ምስልሳል ዝርከብ። ሳልሳይ ቱር ዲ ሊሞዚን። ኣብ ታሪኹ ንመበል 55 ግዜኡ ዝካየድ ዘሎ ቱር ዲ ሊሞዚን ካብ 16 ክሳብ 19 ነሓሰ ኣብ ፈረንሳዊት ከተማ ሊሞዚን እዩ ክካየድ። እዚ ውድድር ኣርባዕተ መድረኻት ዝሓቆፈ ኮይኑ፣ ተቓደምቲ ብሓፈሻ ኣብ ኩሎም መድረኻት ብድምር 717.6 ኪሎ ሜተር ዝርሕቀቱ ውድድር እዮም ከካይዱ። AG2R፣ ኮፊድስ፣ ግሩፓማ FDJ፣ ኢንተርማርሼ ዋንቲ ጎበርት፣ ሎቶ ሶዳል፣ UAE ኤሚሬትስን ዝኣመሰላ ሽዱሽተ ናይ ወርልድ ቱር ዝርከበን 19 ጋንታታት ኣብቲ ውድድር ተሳትፎን ኣረጋጊጸን ኣለዋ። ቀዳማይ መድረኽ ተቓደምቲ ናይ 172.2 ኪሎ ሜትር ውድድር ከካይድ እዮም። እዛ መድረኽ ሰለስተ ዓቐበታት እውን ዝሓቖፈት እያ። ካልኣይ መድረኽ 182.9 ኪሎ ሜትር፣ ሳልሳይ መድረኽ 176.8 ኪሎ ሜትር፣ ራብዓይ መድረኽ ድማ 175.1 ኪሎ ሜትር ዝሓቖፈት እያ። ኣብዚ ውድድር ድማ ከም ኤርትራዊ ቢንያም ግርማይ፣ ኣክሰል ዚንገል፣ ግሬግ ቫን ኣቨርማርት፣ ኣንቶኒ ዴላፕላስ፣ ላክ ዊርተን፣ ሳሙኤል ሊሮክስ፣ ኣንቶኒ ሮክስ፣ ሚጌል ሃይድማን፣ ሚካኤል ሸለገንን ማኢል ጉጋን ዝኣመሰሉ ተቓደምቲ ድማ መምስ ክለባቶም ኣብዚ ውድድር ህላውነቶም ኣረጋጊጾም ዘለዉ ተቓደምቲ እዮም። ንመበል 55 ግዜ ዝካየድ ዘሎ ቱር ዲ ሊሞዚን ኣብ 1968 እዩ ናይ ፈለማ ውድድሩ ኣሰላሲሉ። ኣብዛ መኽፈቲት ውድድር ድማ ፈረንሳዊ ፔረ ማርተሊዞ ተዓዊቱ። ኣብ 2021 ናይ መወዳእታ ውድድሩ ዘካየደ ቱር ዲ ሊሞዚን ብዓወት ፈረንሳዊ ዋረን ባርጉሊ መፈጸምታ ረኺቡ። ዛጊት ፈረንሳውያን ፍራንሲስ ዱቴል፣ ቻርሊ ሞቴት፣ ፓትሪስ ሃልጋንድ፣ በርናንድ ሄናውልት፣ ፔሪክ ፌደሪኮን ንዙር ሊሞዚን ክልተ ግዜ ብምዕዋት ክብረ ወሰን ሒዞም ዘለዉ ተቓደምቲ እዮም። ራብዓይ በርታገን ክላሲክ። በርታገን ክላሲክ 28 ነሓሰ ኣብ ፈረንሳ ንመበል 86 ግዜ ዝካየድ ናይ ሓደ መዓልቲ ክላሲክ ውድድር እዩ። እዚ ውድድር ኣብ ከተማ ፕሎዋይ ተበጊሱ ኣብ ውሽጢ እታ ከተማ ዝዛዘም ውድድር እዩ። ኣብዛ ናይ ሓደ መዓልቲ ውድድር ድማ ተቓደምቲ 254 ኪሎ ሜትር ዝርሕቀቱ ውድድር እዮም ከካይዱ። ኣብዚ ውድድር ከም ቢንያም ግርማይ፣ ቲም ጎለንስ፣ ፔተር ሳጋን፣ ቶም ዱሞሊን፣ ፓስካል ኢንክሆርን ኣንቶኒ ሮክስ ዝኣመሰሉ ዓበይቲ ተቓደምቲ ክሳተፉ ምዃኖም ዕላው ኮይኑ ኣሎ። ነዚ ውድድር ኣብ ዝሓለፉ ዓመታት ትሽዓተ ፈረንሳውያን ሓደ ድማ ቤልጂማዊ ከክልተ ግዜ ተዓዊቶምሉ ኣለዉ። ብሃገር ደረጃ ፈረንሳ 63 ግዜ፣ ጥልያን ሽዱሽተ ግዜ፣ ቤልጁም ሓሙሽተ ግዜ፣ ኣውስትራልያ ሰለስተ ግዜ፣ ኖርወይ ክልተ ግዜ፣ ኣየርላንድ፣ ሞልዶቫ፣ ሆላንድ፣ ስዊዘርላንድ፣ ስሎቫንያ፣ ሕቡራት መንግስታት ኣሜሪካን ዓባይ ብሪጣንያን ድማ ነፍሲ ወከፈን ሓሓደ ግዜ ተዓዊተናሉ ኣለዋ። ሓሙሻይ ግራንድ ፕሪክስ ኩቤካ። ግራንድ ፕሪክስ ኩቤካ ናይ ሓደ መዓልቲ ውድድር ኮይኑ፣ ሎሚ ዓመት ድማ 9 መስከረም ንመበል 11 ግዜኡ ኣብ ከተማ ኩቤካ ካናዳ ክካየድ እዩ። ኣብዛ ውድድር ተቐዳደምቲ ኣብ ሓንቲ ዙርያ 12.6 ኪሎ ሜትር እናሸፈኑ፣ ብድምር ኣብ 16 ዙርያታት 201 ኪሎ ሜትር ዝርሕቀቱ ውድድር እዮም ከካይዱ። ኣብዛ ናይ ሓንቲ መዓልቲ ውድድር 3 ኪሎ ሜትር ዝርሕቀቱ ዓቐብ እውን ኣካል ናይዚ ውድድር እዩ። እዚ ውድድር ዝሓለፉ ክልተ ዓመታት ብሰንኪ መልከፍቲ ኮሮና ቫይረስ ኣይተኻየደን። ኣብ 2018 ከምኡውን ኣብ 2019 ነዚ ውድድር ሚካኤል ማቴዎስ ተዓዊቱሉ ምንባሩ ዝዝከር እዩ። ኣብዚ ውድድር ከም ቢንያም ግርማይ፣ ዎንት ቫን ኣርት፣ ማቴጅ ሞሆሪክ፣ ሚካኤል ማቴዎስ፣ ጃኮሞ ኒዞሎ፣ ኹዋን ኣዩሶ፣ ፔተር ሳጋን፣ ግሬግ ቫን ኣቨርማርት፣ ቶሽ ቫን ደር ሰንደ፣ ኒክ ሹልቲዝ ዝኣመሰሉ ዓበይቲ ተቐዳደምቲ ክሳተፉ እዮም። ካብዚ ብተወሳኺ ኣብዚ ውድድር 18 ናይ ወርልድ ቱር ክለባት ክሳተፋ እየን። ኣብ 2010 ቶማስ ቮክሌር፣ ኣብ 2011 ፊሊፕ ጂልቤርት፣ ኣብ 2012 ሳይሞን ጌራንስ፣ ኣብ 2013 ሮበርት ጊሴንክ፣ ኣብ 2014 ሳይሞን ጌራንስ፣ ኣብ 2015 ሪጎበርቶ ኡራን፣ ኣብ 2016 ከምኡውን 2017 ፔተር ሳጋን ኣከታቲሉ፣ ኣብ 2018 2019 ድማ ሚካኤል ማቴዎስ ኣከታቲሉ ክልተ ግዜ ተዓዋቲ ግራንድ ፕሪክስ ኩቤካ ኮይኑ እዩ። ሻድሻይ ግራንድ ፕሪክስ ሞንትሪያል። ግራንድ ፕሪክስ ሞንትሪያል ድሕሪ ክልተ መዓልታት መፈጸምታ ግራንድ ፕሪክስ ኩቤካ 11 መስከረም ኣብ ሞንትሪያል ካናዳ እዩ ክካየድ። ግራንድ ፕሪክስ ሞንትሪያል እውን ልክዕ ከም ግራንድ ፕሪክስ ኩቤካ ንመበል 11 ግዜ እዩ ክካየድ። እዚ ውድድር ንዝሓለፉ ክልተ ዓመታት ብሰንኪ ኮሮና ቫይረስ ኣይተኻየደን። ተቐዳደምቲ ኣብዛ ናይ ሓደ መዓልቲ ውድድር ንሓንቲ ዙርያ 12.3 ኪሎ ሜትር እናተጓዓዙ ብድምር ኣብ 18 ዙርያታት ዝዛዘም ናይ 221.4 ኪሎ ሜትር ዝርሕቀት ውድድር እዮም ከካይዱ። ኣብዚ ውድድር መብዛሕትኦም ኣብ ግራንድ ፕሪክስ ኩቤካ ዝተሳተፉ ከም ቢንያም ግርማይ፣ ዎንት ቫን ኣርት፣ ማቴጅ ሞሆሪክ፣ ሚካኤል ማቴዎስ፣ ጃኮሞ ኒዞሎ፣ ኹዋን ኣዩሶ፣ ፔተር ሳጋን፣ ግሬግ ቫን ኣቨርማርት፣ ቶሽ ቫን ደር ሳንደ፣ ኒክ ሹልትዝን ካልኦትን እዮም ክሳተፉ። ኣብ 2010 ሮበርት ጌሲንክ፣ ኣብ 2011 ሮይ ኮስታ፣ ኣብ 2012 ፔተር ላርስ ኖርድሃውግ፣ ኣብ 2013 ፔተር ሳጋን፣ ኣብ 2014 ሳይሞን ጌራንስ፣ ኣብ 2015 ቲም ዊለንስ፣ ኣብ 2016 ግሬግ ቫን ኣቨርማርት፣ ኣብ 2017 ዲያጎ ኡሉሲ፣ ኣብ 2018 ሚካኤል ማቴዎስ፣ ኣብ 2019 ድማ ግሬግ ቫን ኣቨርማርት ንኻልኣይ ግዜኡ ነዚ ውድድር ተዓዊቱሉ ምንባሩ መዛግብቲ ታሪክ ናይቲ ውድድር ይሕብሩ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ትዕዝብታት ስፖርት ኣብዚ ንፍጽም። ኣብ ቀጻሊ ክሳብ ንራኸብ ሰላም። ኣብ ሲኔማ ሰመረ ቀጥዑ ዝነቀ ልዑል ዓማ ኮሜዲ ድራማ ዕላላት ዋዛታት ስፖርት ፊልምታት።